زعبا ትርኢት ኢየሱስ ከም ዝተለወጠ እንደደም ብበልኩም ሉቃስ ምዕራፍ 9 ከም ብበልኩም ካብ 28 ጀሚረ ከም ብበልኩም ጽኒልኩም ስምዑ። ድሕሪ እዚ ዘረባ እዚ ትርኢት ኢየሱስ ከም ዝተለወጠ ድሕሪ እዚ ዘረባ እዚ ብሻምናይ መዓልቲ ኣቢሉ ንጴጥሮስ ዮሃንስ ንያዕቆብን ተማሊኡ ክጽልይ ናብ እምባ ደየበ። ክጽልይ እንተሎ ትርኢቱ ገጹ ተለወጠ፣ ክዳውንቱ ዘንጸባርቕ ጻዕዳ ኮነ። እንሆ ከዓ ክልተ ሰባት ሙሴን ኤልያስን ምስኡ ይዘራረቡ ነበሩ። እዞም ብክብሪ ዝተገለጹ እዚኣቶም ብዛዕባ እቲ ኣብ ኢየሩሳሌም ክፍጸም ዘለዎ ሞቱ ምስኡ ይዘራረቡ ነበሩ። ጴጥሮስ እቶም ምስኡ ዝነበሩ ግና ድቃስ ከቢድዎም ነበረ። ምስ ተበራበሩ ድማ ግርሙኡን ምስኡ ደው ዝበሉ ክልተ ሰባትን ረኣዩ። እቶም ምስኡ ዝነበሩ ካብኡ ክፍለዩ እንተለዉ ጴጥሮስ ንኢየሱስ መምህር ንዓና ኣብዚ ምንባር ጽቡቕ እዩ፣ ሓደ ንዓኻ፣ ሓደ ንሙሴ፣ ሓደ ንኤልያስ ሰለስተ ዳስ ንስራሕ በልዎ ዝበልዎምን ኣይፈለጥን ነበረ። ንሱ እዚ ክዛረብ እንተሎ ደመና መጺኡ ከወሎም፣ ናብቲ ደመና ምስ ኣተዉ ድማ ፈርሑ። ካብቲ ደመና እውን እቲ ዝሓረኽዎ ወደይ እዚ እዩ ንዕኡ ስምዕዎ ዝብል ድምፂ ወፀ። እቲ ድምፂ ምስ ተሰምዐ ኢየሱስ በይኑ ተረፈ። ንሳቶም ከዓ ነቲ ሽዑ ዝረኣይዎ ነገር ንሓደ እኳ ከይነገሩ ስቕ በሉ። እዚ ንኢየሱስ ክርስቶስ ክንሰምዖ እግዚኣብሔር ብደመና ገይሩ